ኣምነስቲ ኢንተርናሽናል ኣብ ትግራይ ዓለም ለኻውያን ሕጋጋት ኲናት ክትግበሩ ተላብዩ። መግለጫ። ክልቲኦም ወገናት ሓደ ሰላማውያን ሰባት ዝነብሩሉ ከባቢ ብቦምባ፣ መድፍዕን ሞርታርን ከጥቅዑ ከም ዘይብሎምን ወተሃደራዊ ዕላማ ክኾኑ ዝኽእሉ ነገራት ኣብ መንበሪ ከባቢ ከቐምጡ ከም ዘይብሎም። ኮሚሽን ሰብኣዊ መሰላት ኢትዮጵያ ኣብ ማይ ካድራ 600 ሰባት ተቐቲሎም ኢሉ። ክታበት ኮሮና ቫይረስ በጺሕዎ ዘሎ ምዕባለ ካብ ዶክተር ካልድ ቡሽራ። እዚ ናይ ዓዲ እንግሊዝ እውን ኣብ ዝመጽእ ዘሎ ሓድሽ ዓመት ምድላዋት ይግበር ኣሎ ንክወሃብ ንዕድሚኦም ቁሩብ ዝደፍኡ ማለት እዩ። ኣብ ጎስጓስ መረጻ ኣሜሪካ 14 ቢልዮን ዶላር ሃሊኹ ዝብልን ሓጸርቲ ዜናታት እዚ ዕለትን ክህልወና እዩ። ንምክትታልኩም ይዕድም። ቅድሚ ክልተ ሳምንታት ኣብ ዞባ ምዕራብ ክልል ትግራይ ማይ ካድራ ኣብ ዝተባህለ ቦታ ብዝተፈጸመ መጥቃዕቲ ኣስታት 600 ሰላማውያን ሰባት ከም ዝተቐትሉ ኮሚሽን ሰብኣዊ መሰላት ኢትዮጵያ ሎሚ ብዘውጽኦ መግለጺ ገሊጹ። እቲ ኮሚሽን ናይ ዘካየዶ ቀዳማይ ደረጃ ውጽኢት ምርመራ ዋና ኣማኻሪ ኣቶ ሚዛኔ ኣባተ ሓቲትናዮ ኣለና። በርካታ ሰዎችን ለማነጋገር ሞክረን። ብዙሓት ሰባት ንምዝርራብ ፈቲንና ኢና። ካብ ማህረምቲ ተሪፎም ኣብ ሆስፒታላት ኣብ ሕክምና ዘለዉ ጉዱኣት ኣዘራሪብና ኣለና። ኣብ ሰለስተ ሆስፒታላት፣ መጀመርያ ጎንደር፣ ካብኡ ኣብ ክልል ኣምሓራ ዘሎ ሳንጃ ሆስፒታል፣ ሳልሳይ ኣብርሃ ጂራ ዘለዉ ጉዱኣት ናይ ጉዱኣት ቤተሰብን ንምዝርራብ ፈቲንና ኢና። ካብዚ ብተወሳኺ ነቲ ከባቢ ብግዝያውነት ዘመሓድሩ ሰባት፣ ኣባላት መከላኸሊ ሰራዊትን ከምኡ እውን ኣብ ማይ ካድራ ጉድኣት ዝበጽሓሎም ከባቢታት ተረኺብና ሓፈሻዊ ትዕዝብቲ ብምግባር ናይ ሕጊ ጉዳያት ብዝምልከት ድማ ግቡኣት ዝኾኑ ሃገራውን ዓለማውን ሕግታት ብምግንዛብ እዩ እቲ ጸብጻብ ወጺኡ። ልዑል ጥንቃቐ ንምግባር ፈቲንና ኢና። ብደረጃ ሃገርን ዓለምን ክሕትት ዝኽእል ገበን ብምዃኑ ዓብዪ ትርጉም ዘለዎ ጸብጻብ እዩ። ጥቕዓት ካብ ዝተፈጸሞም ሰባት ብተደጋጋሚ ከም ዝተረዳእናዮ ብቐንዱ ነቲ ገበን ዝፍጽም ዝነበረ ኣብቲ ከባቢ መደበኛ ብዘይኮነ መልክዕ ዝተወደበ ሳምሪ ዝተባህለ ጉጅለ እዩ። ኮይኑ ግና ሳምሪ እኳ ነቲ ገበን እንተፈጸመ በይኑ ከም ዘይነበረ ንምፍላጥ እውን ክኢልና ኢና። ኣብቲ ከባቢ ዝነበሩ ናይ ክልል ትግራይ ናይ ምልሻ ኣባላትን ናይ ፖሊስ ኣባላትን ብቐጥታ ይኹን ብተዘዋዋሪ ሓገዝ ይገብሩሉ ከም ዝነበሩ ንምፍላጥ ይከኣል። ቅድሚ ሓደ ሰሙን ርእሰ ምምሕዳር ክልል ትግራይ ዶክተር ደብረጽዮን ገብረሚካኤል እቲ ኣብ ማይካድራ ዝተፈጸመ ቅትለት ብሓይልታት ፌደራልን በቶም ብመንግስቲ ዝምርሑን ሓይልታት ከም ዝተፈጸመ ብምግላጽ እቲ ቅትለት ብናጻን ሳልሳይ ኣካልን ክጻረ ምጥላቡ ይዝከር። ኣተሓባባሪ ሚድያ ሰራዊት ኢትዮጵያ ግንባር ራያ ብዛዕባ ኣብ መቐለ ክካየድ ዝተሓስበ ብታንክታትን ከቢድ ብረትን ዝተሰነየ ኲናት ኣመልኪቱ እንትዛረብ፣ ነበርቲ እታ ከተማ ነቶም ተደለይቲ ኣሕሊፎም ክህቡ ወይ ከኣ ንርእሶም ከድሕኑ ኢሉ ዝሃቦ መጠንቀቕታ ብብዙሓት እናተነቐፈ ይርከብ። ተሓላቒ መሰላት ሁማን ራይትስ ዎች ትማሊ ነቲ ጉዳይ ኣመልኪቱ ተሪር መግለጺ ዘውጸአ ኮይኑ፣ ሎሚ ድማ ውድብ ሕቡራት መንግስታትን ኣምነስቲ ኢንተርናሽናልን ኣብ ልዕሊ ነበርቲ ክበጽሕ ዝኽእል ጉድኣት ስግኣቶም ገሊጾም ኣለዉ። ብኽልቲኦም ወገናት ዝወሃቡ ዘለዉ መግለጺታት ከም ዘተሓሳሰብዎ ዝገልጽ ኣብ ቀርኒ ኣፍሪቃ ተመራማሪ ኣምነስቲ ኢንተርናሽናል ኣቶ ፍስሃ ተክሌ፣ ድሕሪ እቲ መንግስቲ ኢትዮጵያ ዝሃቦ ናይ 72 ሰዓታት ገደብ ግዜ ክፍጠር ዝኽእል ነገር ከም ዘስግኦም ተዛሪቡ። መግለጫው ለሁለቱም ወገኖች መሳሰቢያ ነው። እቲ መግለጺ ንክልቲኦም ወገናት መተሓሳሰቢ እዩ። እቲ ኲናት ናብ ከተማ ብምጽግዑን እቲ ከተማ ድማ ብዙሕ ሰብ ዝነብረሉን ብምዃኑ ድሕሪ እቲ ተዋሂቡ ዘሎ ናይ 72 ሰዓታት ግዜ ዝኸይድ ውግእ ኣብዞም ሰባት ከቢድ ጉድኣት ከብጽሕ ይኽእል እዩ ብዝብል ኢና ፈሪሕና ዘለና። ክልቲኦም ወገናት ሓደ ሰላማውያን ሰባት ዝነብሩሉ ከባቢ ብቦምባ፣ መድፍዕን ሞርታርን ከጥቅዑ ከም ዘይብሎምን ወተሃደራዊ ዕላማ ክኾኑ ዝኽእሉ ነገራት ኣብ መንበሪ ከባቢ፣ ኣብ ኣብያተ እምነትን ሆስፒታላትን ከቐምጡ ከም ዘይብሎም፣ ሰፊሕ ከባቢ ዝሽፍኑ ወተሃደራዊ ኣጽዋራት ክጥቀሙ ከም ዘይብሎምን ኢና ኣተሓሳሲብና። ካልእ ከም ዝፍለጥ፣ እቲ ጎንጺ ካብ ዝጅመር ኣብ ክልል ትግራይ ናይ ስልክን ኢንተርኔትን ኣገልግሎት የለን። ካብዚ ወጻኢ ኣብዚ ከባቢ ነዊሕ እዋን ናይ መድሃኒት፣ መግብን ማይን ሕጽረት ይረአ እዩ። ስለዚ ዋላ እቲ ኲናት እናተኻየደ እንከሎ እዞም ሰብኣዊ ዝኾኑ ነገራት ንነበርቲ እቲ ከባቢ ዝበጽሕሉ ኩነታት ክመቻቻእ ኢና ሓቲትና። እንዲያመቻቹ ነው የጠየቅነው። ኣብ እዋን ኲናት ተዋጋእቲ ሓይልታት ሰላማዊ ሕብረተሰብ ከም መጽለሊ ክጥቀሙ ዘይግቡእን ዘሕትት ገበን ከም ዝኾነን ዝገልጽ ኣቶ ፍስሃ ተክሌ፣ ክልቲኦም ወገናት ካልኦት ዓለማዊ ሕግታት ኲናት እውን ከኽብሩ ጸዊዑ። ስለዚህ ግዴታው ለሁለቱ። እቲ ግዴታ ንክልቲኦም እዩ። እቲ ሓደ ኣብ ሰብ ከጽልል የብሉን፣ ናይ መከላኸሊ ትካላት ሰብ ኣብ ዝነብረሉ ከባቢ ክጣየሱ የብሎምን። እቲ ካልእ ድማ እቲ ሓደ ኣብ ሰላማውያን ሰባት ስለ ዘጽለልሉ ብዓይኒ ዕሙተይ ንኹሉ ከጥቅዕ ኣለዎ ዘይኮነስ ወተሃደራዊ ዕላማታት ፈልዩ ከጥቅዕ ዝኽእል ነገር እዩ ክግበር ዘለዎ። እቲ ኲናት ተጀሚሩ እዩ። ኲናት ከተካይድ ድማ ክኽበሩ ዘለዎም ዓለም ለኻውያን ሕጋታት ኣለዉ። ንዕኡ ከኽብሩ ኢና ድማ ንሓትት ዘለና። እየጠየቅን ያለነው ማለት ነው። ብተወሳኺ ኣብ ክልል ትግራይ ብዙሕ ምፍንቓላት ከም ዘሎን ኤርትራውያን ስደተኛታት እውን ኣብ ጸገም ከም ዘለውን ዝገለጸ ኣቶ ፍስሃ፣ ሰብኣዊ ሓገዝ ዝበጽሐሉ ኩነታት ክመቻቸ ተማሕጺኑ። ግን ወደ ሱዳን የገቡ ወደ 40,000 በላይ የሆኑ ናብ ሱዳን ዝኣተዉ 40,000 ዝኾኑ ኢትዮጵያውያን ኣለዉ። ኣብ ትግራይ እውን ዝተፈናቐሉ ሰባት ከም ዘለዉ ንፈልጥ ኢና። ብተወሳኺ ኣብ ከባቢ ሽረ ኣርባዕተ ዝኾኑ ማእከላት መዓስከር ስደተኛታት ኤርትራውያን ኣለዉ። ኣብዚ ብጠቕላላ ኣስታት 100,000 ዝኾኑ ስደተኛታት ኣለዉ። ብተወሳኺ ካብቲ መዓስከር ስደተኛታት ወጻኢ ኣብ ዝተፈላለየ ከተማታት ዝነብሩ ኤርትራውያን እውን ኣለዉ። እዞም ሰባት ነዊሕ ግዜ ብሰብኣዊ ሓገዛት ዝድገፉ እዮም። እቲ ኲናት ግን ናይ ሰብኣዊ ሓገዝን ርክብን ስለ ዘቋረጾ፣ በቲ ኩነታት እዞም ወገናት ይጉድኡ ከም ዘለዉ ኢና ንፈልጥ። ስለዚ ክልቲኦም ወገናት ነዞም ንጸገም ተቓላዕቲ ዝኾኑ ክፋል ሕብረተሰብ ሓገዝ ዝበጽሓሉ ኩነታት ከመቻችዉ ኢና ንሓትት። መራሕቲ ህወሓት ነቲ ተወሊዑ ዘሎ ግጭት ዓለም ለኻዊ ምድንጋጽ ንምርካብን ካብ ገበናቶም ክመሓሩን ይጥቀምሉ ኣለዉ ክብል ቀዳማይ ሚኒስትር ኢትዮጵያ ነበር ሃይለማርያም ደሳለኝ ከሲሱ። ንሱ ኣብ ስልጣን ኣብ ዝነበረሉ እዋን ኣብታ ሃገር ሰፊሕ ምግሃስ ሰብኣዊ መሰላት ይፍጸም ምንባሩ ይፍለጥ። መራሕቲ ህወሓት እቲ ዘካይድዎ ዘለዉ ውግእ ፍትሓዊ ከም ዝኾነ እዮም ዝገልጹ።